ኣብ ባህልና ንሓደ ኣብ ጸልማት መብራህቲ ዝወልዓልካ ብርሃን ተዓደል ኢልና ናይ ምምራቕ ልምዲ ኣለና። እዚ ምርቓ እዚ ዓለም ምሉእ ነቲ ሎሚ ሞባይል ክንጥውቕ፣ ቴሌቪዥን ክንርኢ፣ ፍሪጅ ክንጥቀም፣ ኮታ ነቲ ምንጪ ኩሉ ኤሌክትሪካዊ ኣቕሓ ዝኾነ ኤሌክትሪክሲቲ ልዑል ኣበርክቶ ዝገበረሉ ኒኮላ ቴስላ እያ ልዕሊ ማንም ፍጡር ኣብዚ ምድሪ ዓለም ትግባእ። ሰላም ተኸታተልቲ ካሲት ሜድያ፣ ንሎሚ ታሪኽ ህይወት ናይቲ ንዓለም ሩፍታ ፈጢሩ ሩፍ ከይበለ ብጽምዋ ተባሒቱ ዝሞተ በሊሕ ሓሳቢ፣ መሃዚ፣ ጻዕራም ኣብነታዊ ኒኮላ ቴስላ ሒዘልኩም መጺአ ኣለኹ። ክትከታተሉ ብኽብሪ ይዕድም። ቶማስ ኣልቫ ኤዲሰን ነዚ ኣምፑል ንብላ ዝመሃዘ ብርቂ መሃዚ እዩ። ጸልማት ይፈርህ ምንባሩ ዝግለጽ ቶማስ፣ ነዚ ኣምፑል ክምህዝ ልዕሊ 10,000 ፈተነታት ከም ዘካየደ ይግለጽ። ኣብ ምህዞ ኤሌክትሪክ ኣስማት እዞም ክልተ ብርቂ መሃዝቲ ነጺልካ ክጥቀስ ኣይከኣልን እዩ። DC፣ ዳይሬክት ካረንት ኢልና፣ ቶማስ ኤዲሰን እንተልና፣ AC፣ ኣልተርናቲቭ ካረንት ኢልና ድማ ኒኮላ ቴስላ ኢና ንብል። ምኽንያቱ ፈጠርትን መሃዝትን ናይዚ ድንቂ ሓይሊ ምዃኖም። እዞም ሓደ እዋን መሳርሕቲ ዝነበሩ፣ ድሒሮም መቀናቐንቲ ዝኾኑ በሃራት መሃዝቲ፣ ኣብ መወዳእታ ዕምሪ ህይወቶም እቲ ሓደ ሃብታም፣ እቲ ሓደ ድማ ብድኽነት ዝነብር ኮይኖም እዮም ካብዚ ዓለም ተፈልዮም። ብሓምለ 10 1856 ኣብ ስሚጅላ ትበሃል ግዝኣት ኣውስትራልያ ዝነበረት፣ ኣብዚ ሕጂ እዋን ድማ ኣብ ክሮኤሽያ ትበሃል ሃገር ዝተወልደ ኒኮላ ቴስላ፣ ወላዲኡ ሚሉቲን ቴስላ ቀሺ ናይ ኦርቶዶክስ ዝነበረ ክኸውን ከሎ፣ ወላዲቱ ዱካ ማኒክ ድማ ኣብ ገዛ ባህላዊ ኢደ ጥበብ ትመልኽ ዝነበረት እያ። ኒኮላ ቴስላ ኣብ ኣውስትሪያን ፖሊቴክኒክ ዓውዲ ኤሌክትሪካል ኢንጂነሪንግ ድሕሪ ምጽናዕ፣ ጸኒሑ ድማ ናብ ዩኒቨርሲቲ ፕራግ ትምህርቱ ብምቕጻል ትምህርቱ ቀጸለ። ብሰንኪ ሕጽረት ገንዘብ ድማ ትምህርቲ እኳ እንተቐጸለ፣ ብሰንኪ ሕጽረት ገንዘብ ግን ኣቋረጾ። ስደት ናብ ኣሜሪካ። ንሓጺር እዋን ኣብ ኤውሮጳ ድሕሪ ምስራሕ፣ ብጠለብ ቶማስ ኤዲሰን ናብ ኣሜሪካ ብ1884 ተሰዲዱ ኣብ ከተማ ኒውዮርክ ክቕመጥ ጀመረ። ኣይጸንሐን ድማ ኣብ ትሕቲ እቲ ብሉጽ መሃዚ ቶማስ ኣልቫ ኤዲሰን ተቖጺሩ ህይወት ኣሜሪካ ጀመሩ። ብድሕሪ እዚ ብብቕዓቱን ትግሃቱን ዝተገረመ ኤዲሰን፣ ነቲ ዝነበረ ኣገባብ ብDC ሲስተም ኤሌክትሪክ እንተ ደኣ ኣመሓይሽዎ፣ 50,000 ዶላር ጉንዖ ክህቦ ምዃኑ ተመባጺዓሉ። እቲ በሊሕ ቴስላ ድማ እንታይ ይእግሞ? ተዓወተ ድማ። ይኹን እምበር፣ ቶማስ ኤዲሰን ቃሉ ብምዕጻፍ፣ "ይቕልድ እየ ነይረ" ብምባል ጠለሞ። በዚ ዝተቖጥዐ ቴስላ ድማ ኣብ 1885 ስርሑ ጠንጠኖ። ካብ መሳርሕቲ ድማ ጸርዲ ኮኑ። ቴስላ ድማ ንDC ሲስተም ጥንታዊ ብምባል ኣከሻመሾ። ኒኮላ ቴስላ ወላ እውን ቁጠባዊ ጸገም እንተነበሮ፣ በዚ ከይተገትአ ናይ ባዕሉ ትካል ምህዞን ሰርዓን ብምኽፋት ኣዝዩ ብሉጽ ምህዞታት ኣበርከተ። ምህዞታት ቴስላ። እቲ ብቐዳማይ ደረጃ ኒኮላ ቴስላ ዝፍለጠሉ ምህዞ AC፣ ኣልተርኔቲንግ ካረንት ሲስተም ኮይኑ፣ እዚ ሎሚ ዓለም ትጥቀመሉ ዘላ ስርዓተ ኤሌክትሪክ እዩ። ብኻልኣይ ደረጃ ድማ ኣብ 1891 ዝተማህዘ ብቴስላ ኮይል ዝበሃል ምህዞ መሃዘ። እዚ ኣብ ዝርግሐ ኤሌክትሪክ ልዑል ኣስተዋጽኦ ዝገበረ ምህዞ እዩ። ሕጂ እዚ ንሕና ትራንስፎርመር ኢልና ንጽውዖ ኣብ ዝተፈላለዩ ቦታታት ንርእዮ ሓደ ካብኡ እዩ። እዛ ሎሚ ሃሲሳ ትርከብ ሬድዮ ቀዳማይ ሃንዳሲኣ ባዕሉ ኒኮላ ቴስላ እዩ። ይኹን እምበር ማርኮኒ ዝተባህለ ሰብ እዩ መሰል ምህዞ ዋንነት ወሲድዎ። ድሕሪ ግዜ ግን ኣብ 1943 ላዕለዋይ ቤት ፍርዲ ኣሜሪካ መሰል ዋንነት ናብ ኒኮላ ቴስላ መለሶ። ሃይድሮ ኤሌክትሪክ ፓወር። ኣብ 1895 እውን ምስ ሓደ ጆርጅ ዌስቲንግሃውስ ዝተባህለ ኮይኑ መሃዘ። ብተወሳኺ እውን ኣብ ተግባር ዘይወዓለ ምትሕልላፍ ጸዓት፣ ሪሞት ኮንትሮል፣ ኤክስሬይን ካልኦትን ብርቂ ሓሳባት ዘፍለጠ ሰብ እዩ። ኒኮላ ቴስላ ብጀካቲ ናይ ቶማስ ኤዲሰን ዝበሃል ጥልመት በቲ ድሒሩ ዝመሃዞ ኤሲ ሲስተም ምስ ቶማስ ኤዲሰን ኣብ ምትሕልላኽ እዮም ነይሮም። እቲ ሓድሽ ምህዞ ቴስላ ንዲሲ ሲስተም ኣጸቢቑ ስለ ዝበለጾ ኤዲሰን ኣብ ምጽላም እዚ ሓድሽ ምህዞ ኣተወ። ዲሲ ሲስተም ማለት ንውሱን ርሕቀት ክዝርጋሕ ዝኽእል ድኹም ጸዓት ዘመንጩ ኣማራጺ ዘይህብ፣ ኣብዚ ግዜ ድማ ብባተሪ ዝሰርሕ ንብረት ንጥቀመሉ እዩ። ቶማስ ኤዲሰን እዚ ኤሲ ኣልተርኔቲንግ ሲስተም ኣዝዩ ልዑል ሓይሊ ስለ ዘለዎ ንህይወት ደቂ ሰብ ሓደገኛ እዩ ብምባል ብዝተፈላለዩ እንስሳታት ክሳብ ሓርማዝ ከይተረፈ ኣብ ፈተነ ብምርኣይ ከጸልሞ ፈተነ። ይኹን እምበር ንተቐባልነት ዲሲ ሲስተም ክገትኦ ኣይከኣለን። ቅዲ ኣነባብራ ኒኮላ ቴስላ። ኒኮላ ቴስላ ሸሞንተ ቋንቋ ክዛረብ ዝኽእል ልዑል ናይ ምዝካር ክእለት ዝተዓደለ ሰብ እዩ ነይሩ። ኣብ መዓልቲ ክሳብ 18 ሰዓታት ብምስራሕ ካብ 2 ክሳብ 4 ሰዓታት እዩ ዝድቅስ ነይሩ። ፍቕራዊ ህይወት ወጊድ ኢሉ ምሉእ ህይወቱ ንምህዞ ዝተወፈየ ሰብ ድማ ነበረ። ቴስላ ወላ እኳ ልዕሊ 300 መሰል ዋንነት ማለት ፓቴንት እንተነበሮ፣ ካብ መኽሰብ ንላዕሊ ምህዞ ይቐደም ብምባሉ ክመውት ከሎ ጥር ትብል ሳንቲም ከይገደፈ እዩ ካብዛ ዓለም ተፈልዩ። ቴስላ ናይ መወዳእታ ዕምሪ ህይወቱ ኣዝዩ ብሕቱው እዩ ነይሩ። ኣብ ሆቴላት ኒውዮርክ ተጋቢት እንዳቐለበ እዩ ኣሕሊፍዎ። ብጥሪ 7 1943 ዓመተ ምህረት እቲ ዓለም ካብ ዝረኣያቶ ብርቂ ሓሳቢ፣ በዓል ራእይ፣ መሃዝን ሰናዕን ንብሕቱ ኣብ ሆቴል ካብዛ ዓለም ተፈልዩ። ኒኮላ ቴስላ ብሰንኪ ሕጽረት ባጀት ነዲፉ ዝገደፎም ተኣምራታውያን ምህዞታት ከም ዝገደፈ ይንገር እዩ። FBI ንኹሉ ንድፊ ሓሳቡ ሓደገኛ እዩ ብምባል ብስቱር ከም ዘቃጸሎ እውን ይንገር እዩ። ሓድግታት ወይ ስያሜታት ቴስላ። እዚ ብልሂ ፍጡር ዋላ እኳ ብስሙ ዝጽዋዕ ፍጡር ከይገደፈ ካብዛ ዓለም ብሞት እንተተፈለየ፣ እታ ብርሃን ዝዓደላ ዓለም ግን ድሕሪ ዓሰርተታት ዓመታት ፍረ ብልሑን ኣእምሮኡን ብሽሙ ዝጽዋዕ ዝተፈላለየ ስያመ ሂባ እያ። ንኣብነት፣ እቲ ብቢልዮነር ዓለምና ዝውነን ትካል ቴስላ ሞተርስ፣ መዐቀኒ SI ዩኒት ማግኔቲክ ፍሉክስ ደንሲቲ ንኽብሩ ብስሙ ተሰይሙ እዩ። ኣብ መወዳእታ፣ ፍጡር ኮይኑ እወታውን ኣሉታውን ዘይብሉ ሰብ የለን። ካብ ናይዚ ብልሂ መሃዚ እንታይ ክንመሃር ንኽእል ምስ ንርኢ ድማ፣ ቀዳማይ፣ ንተውህቦኻ ምስዓብ። እንተ ደኣ ተውህቦኻ ኣላሊኻን ጽዒርካ፣ ዓወትካ ርጉጽ እዩ። ቴስላ ንገንዘብ ኢሉ ዘይኮነ ንለውጢ እዩ ሰሪሑ። ስለዚ፣ ወላ እውን ብሓሳባትካ ካልኦት ኣይሰሓቡ፣ ክሳብ ንዓኻ ዝመሰጠካ ስዓቦ። ካልኣይ፣ ወለዶ ተሳጋሪ ዕዮ። ቴስላ በዓል ራእይ እዩ ነይሩ፣ ስርሑ ድማ ንነዊሕ ዝጠመተ ነበረ። ስለዚ፣ ኣብ ሓሳብካ ጽናዕ፣ ብሉጽ ፍርያት ኣብ መጀመርያ ዝከኣሉ ኣይመስሉን እዮም። ሳልሳይ፣ ስነ ስርዓት ወይ ዲሲፕሊን። ቴስላ ናይ ስራሕ ዲሲፕሊን ስለ ዝነበሮ እዩ ብሉጽ ኮይኑ። ነዊሕ ሰዓታት ብኣተኩሮ ናይ ምስራሕ ልምዲ ድማ ነይርዎ። ስለዚ፣ ወላ እውን ተውህቦን ክእለትን መሰረታዊ እንተኾነ፣ ናብ ዓወት ዘብጽሕ ዲሲፕሊን፣ ትኹረትን ጻዕርን እዩ። ራብዓይ፣ ቅድሚ ምህናጽካ ሕሰብ። ቴስላ ብስእሊ ኣእምሮኡ ዲዛይን ክገብር፣ ጸገማት ክፈትሕ ይኽእል ነይሩ። ኣብ ኣእምሮኻ ብንጹር ዝቐረጽካዮ ኣብ ባይታ ምትግባሩ ኣይከብደካን እዩ። ኣዕሚቕካ ሕሰብ። ሓሙሻይ፣ ንገንዘብ ዘይኮነ ጽልዋ ክትፈጥር ጽዓር። ቴስላ ድኻ ኮይኑ እዩ ሞይቱ። ኣብ ዓለም ብዝፈጠሮ ጽልዋ ግን ሃብታምን ዓለም ክሳብ ዘላ ተዘካርን እዩ። ዓወት ብኣታዊታትካ ዘይኮነ ብተሕድሮ ጽልዋ እያ ትልካዕ። ክብርታትካ ሓሉ። ቴስላ ወላ እውን ዓለም እንተጠለመቶ፣ ሕልሙን ራእዩን ኣብ ዋጋ ዕዳጋ ኣእተዎም። ሻብዓይ፣ ሓይሊ ብሕትውና። ቴስላ ኣዝዩ ብሕቱው ሰብ ነይሩ። ወላ እውን ማሕበራዊ ተነጽሎ ከቢድ እንተኾነ፣ ብሕቱው ምዃን ምስ ነብስኻ ክትዕልል፣ ኣዕሚቕካ ክትሓስብን የኽእለካ። ሳሕቲ ንበይንኻ ምዃን ኣገዳሲ እዩ። ሽዑ ሓድሽ ነገር ዝፍጠር። ሸሞንተ፣ ንራእይኻ ኣካፍል፣ ሓሳባትካ ግን ዓቅቦም። ቴስላ ንሓሳቡን ምህዞኡን ግዲ ይገብረሎም ኣይነበረን። ብዙሕ ምህዞታት እውን ተሰሪቖም እዮም። እዚ ግን በዓል ራእይ ካብ ምዃን ኣይዓገቶን። ግዝያዊ ጣቕዒት ኣይትፍራሕ። ቴስላ ቅድሚ 100 ዓመት ዘፍረዮ ዓለም ወሪስዋ። ስለዚ ንጣቕዒት ዘይኮነ ንመዋእል ዝተርፍ ስራሕ ኣበርክት።